ሰላም ዝኸበርኩም ተኸታተልቲ መደብና፣ ርሑስ ሓድሽ ዓመት 2026 እናበልና፣ ንሎሚ ኣብ መደብ መልሲ ኣብ መስመር ፍልይ ዝበለ ትሕዝቶ ሒዝናልኩም ቀሪብና ኣለና። እዚ መደብ እዚ ኣብ ንኡስ ዞባ ኣስማጥ ኣብ ኣሕዳሪ ቤት ትምህርቲ ቦርዲንግ ኣስማጥ እነካይዶ ዘለና ውድድር ሓፈሻዊ ፍልጠት እዩ። እቲ ውድድር ኣብ መንጎ ሰራሕተኛታት መንግስቲ ኣብዚ ኣብ ንኡስ ዞባ ኣስማጥ ዝርከቡ ኢና ክነካይዶ። ሰናይ ምክትታል። ሓራይ፣ ሕጂ ቀጥታ ናብቲ ውድድር ክንኣቱ ኢና። ብመሰረት ኣቐዲሙ ዝተዋህበ ቁጽሪ ናይ ዝሳተፉ ተወዳደርቲ፣ ኩሎም ቁጽሮም ሒዞም ስለ ዘለዉ፣ እቲ ቁጽሪ እንዳጸዋዕና ናብቲ ውድድር ቀጥታ ክንኣቱ ኢና። ብኣጋጣሚ በዓል ነካይዶ ስለ ዘለና እዚ መደብ እውን እቲ ዝወሃብ ሽልማት ዕጽፊ ኢና ጌርናዮ ዘለና። ቀዳማይ ደረጃ 220፣ 440፣ 660። ስለዚ ብቁጽሪ 41። ሽመይ መሓመድ ሳልሕ እብራሂም ትበሃል ማለት እዩ። መሓመድ ሳልሕ እብራሂም፣ ካበይ ናይ ጨንፈር? ሚኒስትሪ ትምህርቲ። ሚኒስትሪ ትምህርቲ። ሓራይ። ኣብኡ እንታይ ኢኻ መምህር? መምህር ቦርዲን ኣስማጥ። ቦርዲን ኣስማጥ። እንታይ ትምህር? ሲቲዝንሺፕ። ሲቲዘንሺፕ። ኣበይ ኢኻ ተማሂርካ? ባዕሉ ብዚ ቦርዲን? ቦርዲን ተማሂረ። ሽዑ? ኣቆ ካብ ሳዋ ጊዝና። ሳዋ በፂሕና፣ ድሕሪኡ ኮሌጅ ዓዲ ቀይሕ ማለት እዩ። ኣይዋ። ኮሌጅ ዓዲ ቀይሕ እንታይ ተማሂርካ? ሂስትሪ ወዲኤ። ሂስትሪ ወዲእካ። ሓራይ፣ ንቀጽል ኢና በል። ካብ ቁጽሪ 1 ክሳብ ቁጽሪ 10። ቁጽሪ 2። ቁጽሪ 2። ቁጽሪ 2። ኣብ ቀዳማይ ደረጃ ሕቶታት ሕቶ ቁጽሪ 2። ስለዚ ብሂስትሪ ተወዲእካ እዚኣ ምስ ታሪኽ ምትእስሳር ስለ ዘለዋ ትምልሳ ትኸውን ተስፋ ገብር። ኣብታ ሕቶ ክንከይድ ኢና። ኢንሻላ። ኣብታ ሕቶ ክንከይድ። ናቕፋ ክንደይ ግዜ ብተጋደልቲ ሓራ ወፅያ? ሓንቲ ግዜ። ቅኑዕ መልሲ። ናይ ታሪኽ ምሁር እዩ፣ እዚ ኖርማል ክወፅእ ይኽእል እዩ ማለት እዩ። ሓንሳብ ሓራ ምስ ወፀት ዳግማይ ኣብ ኢድ ጸላኢ ዘይኣተወት እንኮ ከተማ ናቕፋ እያ። ሕራይ መሓመድ ሳልሕ፣ ትቕጽል ዲኻ ወይስ? ክቅጽል እየ። ክቕጽል እየ። ሕራይ ክቕጽል እየ ኣሎ መምህር መሓመድ ሳልሕ። ኣብ ካልኣይ ደረጃ ቁጽሪ ክንደይ? ሕጂ እውን ቁጽሪ 2። ሕጂ እውን ቁጽሪ 2። ስፖርት ከመይ ኢኻ? ደሓን ዲኻ? ስፖርት። ስፖርት ብዙሕ ኣይኮንኩን ስፖርት። ብዙሕ ኣይኮንካ። ሕራይ። ስፖርት ድያ? ስፖርት እንተኾይነ ላላ። ስፖርት እያ። ቁጽሪ 2። ይኣኽለኒ ማለት እዩ። ክገድፋ እየ። ክገድፋ እየ ስፖርት እንተኾይነ። ኣቲኻያ እንዲኻ ሕጂ ዳ። ሕጂ ምውፃእ የለን። ክቕጽል እየ ስለ ዝበልካ፣ እተን ካልኣይ ደረጃ ሕቶታት ተዳልየን ኣለዋ፣ ስለዚ ምእታው እያ። ጸገም የብላን። ከንሳሕብ ይደልየ ሕጂ። ቅጽል እየ ስለ ዝበልካ ሕጂ ምቕጻል እያ። ኣብሽር ዳን። ንቐጽል። ሕራይ። ኣብ ሰነ 1992 ድሕሪ ናጽነት ንፈለማ ግዜ ምስ ዝቖመት ሃገራዊት ጋንታ ብሽክለታ ኤርትራ ካብ ካርቱም ሱዳን ወይ ከዓ ኣብ ካርቱም ሱዳን እናተወዳደረ እንከሎ ህይወቱ ዝሓለፈ ብሉጽ ተቐዳዳማይ መን እዩ? ሓገዝ ደልየ ኣለኹ። ሓገዝ ካባይ ዲኻ ትደልዮ ወይስ ካብ? ሕራይ፣ መን ኣለዎ ሓግዞ ዝኽእል? ኡስታዝ እብራሂም። ኡስታዝ እብራሂም ወጥሎ። ኡስታዝ እብራሂም ወጥሎ። ኣይሓገዘካን ኡስታዝ። ኣይሓገዘካን። ኣይረኸቦን። ኣይረኸቦን። ህይወቱ ዝሓለፈ የለን ኢልና። ግን ኣብ 1992 ይብል ዘሎ፣ ድሕሪ ናጽነት ንፈለማ ግዜ ምስ ዝቖመት ሃገራዊት ጋንታ እዩ ተኻይዱ። ሓንቲ ድያ? ካልኣይቲ ዕድል ኣላትኒ? ሓገዝ ወሲድካያ እኒኻ፣ ካልኣይ ሓገዝ የለን። የቐንየልና። እታ ቅንዕቲ መልሲ የማነ ተኸስተ እያ። ኣብ ሱዳን ካርቱም እናተወዳደረ እንከሎ ህይወቱ ሓሊፋ። ስለዚ ምስ ብዙሕ ይቕሬታ መምህር መሓመድ ሳልሕ ካብ ውድድር ወፂኻ ኣለኻ ማለት እዩ። ሽኩረን፣ የቐንየልና። ኣራይ። ክንቅጽል ኢና ሕጂ ናብ ተወዳዳሪ ቁጽሪ 6። መርሓባ። ቁጽሪ ክንደይ ክትመርጺ? አ? ቁጽሪ ክንደይ? ኣብ ቀዳማይ ደረጃ ሕቶታት ቁጽሪ ክንደይ? ምን ለአወላይ ደረጀት ለሀላ እምበል ዕልብ ክልኤ ረቐም ከም ትሓሪ? ዕልብ ክልኤ ሐቆሃ ከመን? ምን 3 እስክ 10 ሀላ? ኣይዋ። ሕረይ። ረቐም 3 እንደ? ተማም። ረቐም 3 እንደ በህለትሌት። ሕላይ ተኣምሪ? አ? ሕላይ። ወላሂ ንእሸ ሐላ አልከ፣ ላኪን ዮም ረሳዕኩሁ ገብእ። ኮይስ፣ ናይ ንእሽካ ሕላይ ግን ግትሕለይ ግልናቱ ዲባ ሱኣል ግን ንጊስቱ። ኣብታ ሕቶ ክንከይድ ኢና። ላሎየ ላሎ፣ ላሎየ ላሎ፣ ወደባት ዓደይ ይረኣየኒ ኣሎ ብምባል ንሃብታም ትሕዝቶ ጸጋታት ባሕርናን ወደባትናን ማርሳታትናን ዝቓነየ ገዲም ድምፃዊ ሃገርና መን ይበሃል? ለሕላየት ላ ላለየ ላሎ፣ ላለየ ላሎ፣ ወደባት ዓደይ ይረኣየኒ ኣሎ ለትብል ሕላየት ለሓረያ ፈናን፣ ለሓለያ ፈናን መን ልትበሃል? ኣው መን ልብሉ? ኣብ ትግርኛ ወላ ኣብ ትግሬ? ኣብ ትግርኛ። ላለየ ላሎ ወደባት ዓደይ ሓቆ ቤላ ግድም። ሚናት ዓጀይ ቤላን ወደባት ዓደይ ሓቆ ቤላ ኣብ ትግርኛ ታ። ኣልኣሚን ዓብደላጢፍ? ኣልኣሚን ዓብደላጢፍ ላ ይኮን። ሴድያ ይትላከ? ላከይ። ኡስታዝ እብራሂም ዓብደርሕማን። ኡስታዝ እብራሂም ዓብደርሕማን። ህቡክ ኣስእላ። ሃላ ኡስታዝ እብራሂም? የማነ ባርያ? የማነ ባርያ። የማነ ባርያ። ራትዕ በሊስ። ካዘ ከፌኪ ወላ ትዋስሊ? 220 ናቕፋ ብኪ። ወላ ሰዳይት ኣለብኪኒ ከፌኪ። እብራሂም ራእይ። ሹክራን ፋጥና። ቁጽሪ 73። መርሓባ። ሽመይ ሳልሕ፣ መምህር ሳልሕ ኣቡበከር ካብ ንኡስ ዞባ ኣስማጥ ሚኒስትሪ ትምህርቲ። መምህር ሳልሕ ኣቡበከር። ሓራይ መምህር ሳልሕ፣ ከመይ ጸኒሑ ውድድር? ጽቡቕ። ናይ ሚኒስትሪ ትምህርቲ ወኪል ኢኻ? ኢንሻኣላህ። መምህር ዲኻ ኣብዚ ኣብ ኣስማጥ ማለት እዩ? ኣብቲ ንኡስ ዞባ ሰርሕ። ቁጽሪ ክንደይ? ቁጽሪ 7። ቁጽሪ 7። ምስ ታሪኽ ምትእስሳር ዘለዋ ወይ ምስ ታሪኽ ናይ ብረታዊ ቃልሲ ኣብታ ሕቶ ክንከይድ ኢና። ኣብ 1984 ኣብ ስርሒት ኤርትራውያን ኮማንዶ ኣብ መዓርፎ ነፈርቲ ኣስመራ ዝተሰውአ ጅግና መን ይበሃል? ፍስሃየ በላይ። ኖ፣ ኣይኮነትን። ወላ ብሳጉኡ ተነጊርካና። 84 ኣብ ስርሒት ኤርትራውያን ኮማንዶ ኣብ መዕርፎ ነፈርቲ ኣስመራ ዝተሰውአ ጅግና። ሓገዝ ኣቐዲምካ እንዲኻ ወሲድካ፣ እቲኣስ ደሓን እያ ነይራ። ብኸምኡ እያ ኸና ሓንቲ ዕድል ኢለካ፣ ነዚኣ ግን ደሓን ሕሰበላ እሞ። 1984 ኣብ ስርሒት ኤርትራውያን ኮማንዶ ኣብ መዕርፎ ነፈርቲ ኣስመራ ዝተሰውአ ጅግና መን ይበሃል? ወዲ ገለ፣ ወዲ ኣጆዋ። መኸሪኤካ እታ መልሲ። ሓራይ። እታ ቅንዕቲ መልሲ፣ መልሲ ክንሪኣ ኢና። መብራህቶም ገብረህይወት ይበሃል፣ ወዲ ረጋሒት እዩ እታ ቅንዕቲ መልሲ። ስለዚ መምህር ሳልሕ ይቕሬታ፣ ካብ ውድድር ወጺኻ ኣለኻ። ኣብ ዝቕጽል ግዜ እንሻላህ ወላ ብቴሌፎን ኣቲኻ ክትዕወት ተስፋ ንገብር። ቁጽሪ 15። 15 ቁጽሪ መን? መን ክብል? መምህር እብራሂም ዓብዱራሕማን። እብራሂም ዓብዱራሕማን። ሕራይ መምህር፣ እንታይ ኢኻ ትምህር? እንታይ ዓውደ ትምህርቲ? ቤት ትምህርቲ ጃኒ። ጃኒ። እስከ ኣላልየና ምስ ቤት ትምህርቲ ጃኒ ኣበይ እዩ ዘሎ? ቤት ትምህርቲ ጃኒ ሕጂ ካብዚ ዘለናዮ ጎረቤት ናይ ቤት ትምህርቲ ቦርዲን ኮይና፣ 1981 ኣብ ግዜ ብረታዊ ቃልሲ ንመጀመርያ ግዜ ኣብዚ ከባቢ ብህዝባዊ ግንባር ዝጀመረት ቤት ትምህርቲ እያ። ጽቡቕ። ኣብኡ ሕጂ መምህር ኢኻ? እዋ፣ መምህር። ካብኡ ድመሃርኩሞም ናብዚ መጹ ማለት እዩ? እዋ። ናብ ቦርዲን ኣስማጥ። ኣብኣ ተማሂረ፣ ኣብኣ ይምህር ኣለኩ ኸዓ። ኣብ ጃኒ ተማሂርካ? ካብ ጃኒ ናብዚኣ መጺኻ ማለት እዩ? እዋ፣ እዋ። ካብዚ ኸዓ ሕጂ ኣብኡ መምህር ኮንካ። ጽቡቕ። ሕራይ እሞ፣ ሕቶ ቁጽሪ ክንደይ? ቁጽሪ 2። ሕራይ፣ ሕቶ ቁጽሪ 2። ሓንቲ እየ ክህበካ ዕድል፣ እዚኣ ቀላል ስለ ዝኾነት እታ ሕቶ። ኦኬ። ንኸይድ ናብታ ሕቶ። HIV ዝብል ናይ እንግሊዝኛ ኣሕጽሮተ ቃል ብዝርዝር እንታይ ማለት ምዃኑን ትርጉሙን ግለጽ። እዚኣሲ HIV ኤድስ ቀጻሊ ትደጋገም እያ፣ ሓቀይ? ናቱ ኣብሪቬሽን ገለጽ ማለት እቲ ትርጉሙ ኸዓ ተነጊርካና ጽቡቕ እዩ። ብእንግሊሽ ማለት እዩ። ሂዩማን ኢሚኒቲ ቫይረስ። ቫይረስ። ሂዩማን ኢሚኒቲ ቫይረስ። ትርጉማ ኸ? ኦኬ። ቁሩብ ኣብ ትርጉም ተሓጊዝካ እምበር፣ ምሉእ እንዲኻ ዘይመለስካ። እወ፣ ኣብ ትርጉማ ማለት ሲ ናይ ተጻዋርነት ናይ ወዲ ሰብ ኣካላት ክጻወሮ ዘይክእል። ዘይክእል። ኣብ ሰብ ጉድኣት ወይ ከዓ ተጻርሮ ምክልኻል ዘስዕብ ቫይረስ ንምባል እዩ። ሓራይ፣ እታ መልሲ ሞ ንርኣያ። HIV፣ ሂዩማን ኢሚዩኖ ዴፊሸንሲ ቫይረስ ኮይኑ ኣብ ሰብ ጉድለት ተጻርሮ ወይ ከዓ ምክልኻል ዘስዕብ ቫይረስ ንማለት ዝተዋህበ ስም እዩ። መሊስካያ? መሊስዋ እዩ። ሓራይ፣ ሙሉእ መልሲ። ይኣኽለኒ፣ ክቕጽል እየ ናባኻ። ቅጽል እየ። ክቕጽል እየ። ሓራይ መምህር እብራሂም ክቕጽል እየ ኢሉ ኣሎ። ቁጽሪ ክንደይ? ቁጽሪ 1። ቁጽሪ 1። ኣብታ ሕቶ ክንከይድ ኢና። ሕቶ ቁጽሪ 1፣ ህዝባዊ ግንባር ሓርነት ኤርትራ መዓስ እዩ እማመ ረፈረንደም ኣዊጁ? እማመ ናይ ረፈረንደም። እማመ ሪፈረንደም ወላ እማመ ሪፈረንደም? እማመ ህዝባዊ ግንባር ሓርነት ኤርትራ፣ ኣስተውዕለላ እታ ሕቶ፣ መዓስ እዩ እማመ ረፈረንደም ኣዊጁ? ሓገዝ ደልየ ኣለኹ። ሓገዝ ትደሊ ኣለኻ? እወ። ይከኣል እዩ። መምህር እብራሂም እስከ። 1980። ንረኣያ ዶ? ጸኒዐ ኣለኹ። ጸኒዕካ ኣለኻ። 1980። እንጃ ሓገዝ የብልካን እንተ ደኣ ክትቅጽል ኮንካ። ኣልቀናዕ ብልቀሊል ይኣክለኒ እዩ። ኣልቀናዕ ብውሑድ። እዋ። 660 ሲ ውሑድ ረኺበ ኣለኹ እሞ ኣኽለኒ ይብል ኣሎ። እዋ፣ ኣኽለኒ እዩ። ኣይትፍራህ፣ ቀጽል። ኣኽለኒ። ኣቐንየልና። 660 ረኺቡ ኣሎ መምህር እብራሂም። እታ ብሂል ግን ኣይቦታኣን እያ መስለኒ። ኣልቀናዓ ቢቀሊል ኢሉ። 660 ኣብቲ ካልእ ውድድር እኮ እታ ዝለዓለት እያ ማለት እዩ። ስለዚ ጽቡቕ ካርድ ኢኻ ረኺብካ ዘለኻ ማለት እዩ። ሓራይ፣ 148። ሽመይ መምህር እብራሂም መሓመድ ወጥሉቕ ካብ ቤት ትምህርቲ ጃኒ። ወጥሉቕ እኳ ተሳጎኻ ፍልጥቲ እያ፣ መምህር እብራሂም ፍሉጥ ኢኻ ኣብ ማዕከናት ዜና እውን። እንታይ ደኣ ረኺብኩም ደኣ ፍሉይ ጣቕዒት ኣሰኒኹም ኣእቲኹሞ ንኡስታዝ እብራሂም፣ ከመይ እያ? ሕጂ እውን መልሲ ብጣቕዒት እያ ማለት እዩ። ሓራይ ወጥሉቕ፣ እንታይ ማለት እዩ ወጥሉቕ? ፍኑው ማለት እዩ፣ ፍኑው። ፍኑው። ኣብ ምንታይ ሕጂ? ኣብ ግጥሚ ድዩ? ኣብ ትምህርቲ ድዩ? ኣብ ምንታይ እዩ? ሽም እያ፣ ሽም። ሽም። ሕጂ ከምዚ እብራሂም መሓመድ፣ እታ ጥሉቕ ከኣ ሽም እያ። እወ። ብዙሕ ግን ዝውትርቲ ኣይኮነትን መስለኒ። እወ። ሕራይ። እሞ ጽቡቕ። ትሕግዝ ጸኒሕካ ኢኻ፣ ተስፋ ገብር ነብስኻ ባዕልኻ ትሕግዛ ሕጂ። እወ፣ ክሕግዙኒ እዮም ከም። ክሕግዙኻ እዮም። ሕራይ፣ ንጀምር እሞ፣ ቁጽሪ ክንደይ? ቁጽሪ 5። ኣብ ቀዳማይ ደረጃ ሕቶ ቁጽሪ 5። ምርጫ እያ፣ እታ ዕድል ሓንቲ እያ። ኣብ ምርጫ ስለ ዝኾነት፣ ኣብታ ሕቶ ክንከይድ ኢና። ሓደ ካብቶም ውሩያት ጥንታውያን ኣሰራት ዞባ ደቡብ ዘይኮነ ኣለሊ። ሀ መጠራ፣ ለ ቡያ፣ ሐ ተኾንዳዕ፣ መ ቆሓይቶ። ለ ቡያ። ቅኑዕ መልሲ። ቡያ፣ ቅኑዕ መልሲ። መምህር እብራሂም፣ 220። ክቅጽል እየ። ኣተሓዛኻስ ትቕጽል ኢኻ ትመስል፣ እንታይ ደኣ? ኣበይ ኢኻ ትምህር? ጃኒ ዳይሬክተር ኣለኹ። ኣብ ጃኒ? ጃኒ እስኪ ኣላልየና ኣብ ከባቢኣ ዘለዋ ዓድታት፣ ብዛዕባ እቲ ቤት ትምህርቲ ትምህረሉ ገለ። እወ። ጃኒ ከም ትፍለጥ ቀንዲ ደጀን ናይ ህዝባዊ ግንባር ዝነበረት ኣብ እግሪ ጣወን ዘላ ቦታ እያ። እዚኣ ቤት ትምህርቲ ሕጂ ሎሚ ኣብ ሓውሲ ከተማ ኣስናዳ ተደኪና ዘላ መባእታን ማእከላይ ደረጃ ቤት ትምህርቲ ጃኒ ኣብኡ እያ ተመስሪታ። ሕጂ 1981 ከምቲ መምህር እብራሂም ዝበላ ኣብኡ ጀሚረ ነይራ። እቲ ዓዲታት ከኣ እምቤረት፣ ከልከል፣ ግርንጋ፣ ሓዝሓዝ፣ ጥይቆ፣ ኣስነዳ ከኣ ኣገልግሎት ትምህርቲ ንመባእታን ማእከላይ ደረጃ ትህብ። ሓዝሓዝ ኢልካኒ? እወ፣ ሓዝሓዝ ሓንቲ ካብቲ ዓዲታት እያ። ካብቲ ዓድታት? እወ። ካብ ፈለማ ሓዝሓዝ ትበሃል ነይራ? ሓዝሓዝ፣ እወ። ኣነ ዓደይ እየ፣ መበቀል ዓደይ ሓዝሓዝ እዩ። ወዲ ሓዝሓዝ እዩ። እወ። ሕራይ። ምስዛ ሓዝሓዝ ናይ ኣስመራ ደኣ እንታይ ርክብ ኣለዋ ማለት እዩ? እታ ሓዝሓዝ ናይ ጃኒ ትቅድም ኣብ ታሪክ። ኣብ ታሪክ። እወ፣ እሳ ትቅድም። ሽዑ እቲኣ ሓዝሓዝ መጽያ። እዛ ሕጂ ዝመጸት እያ ናይ ኣስመራ። ብትግረ እኮ ሓዝሓዝ ተልካ፣ ሓዝ፣ ሓዝ ጥራይ ተልካ ሲ ረስኒ ማለት እዩ። ጽበጥ ጽበጥ እውን ትኸውን እያ ሓዝሓዝ እወ። ላኪን ሓተ ሓዝ ብሁ ትብል ምሽ ግል ነፈር ረስኒ ኣለዎ። ስለዚ መምህር እብራሂም እውን ኣታሕዝኡ ደሓን እዩ፣ ርእሱ ረሳን እዩ ዝመስል ዘሎ። ተስፋ ገብር 1320 ክትበጽሕ። ቁጽሪ ክንደይ? ቁጽሪ 4። ኣብ ካልኣይ ደረጃ ሕቶ ቁጽሪ 4። ኣብታ ሕቶ ክንከይድ ኢና። ሕቶ ቁጽሪ 4። ኣፍዓበት ክንደይ ግዜ ብተጋደልቲ ህዝባዊ ግንባር ሓራ ወጽያ? ክልተ ግዜ። መዓስን መዓስን ኮን ይኾና? ትዝክር ኣለ? 1977 ከምኡ እውን 1988። ቅኑዕ መልሲ። ክልተ ግዜ ምስ መብርሂኣ፣ ምስ መብርሂ ናታ ኢኻ ሂብካና ከማል ማለት እዩ። ኣብቲ ካልእ ውድድር 660 ኣብ ሰለስቲኡ ውድድር ንዝተዓወተ ኢና ንህቦ። ትቕጽል ዲኻ ወይስ ኣኽለካ? ንቐጽል። ንቐጽል። ኣራይ፣ ቅጽል እየ ኣሎ። ክሳብ ሕጂ እውን 1320 ዝበጽሐ የብልናን። መምህር እብራሂም፣ ቁጽሪ ክንደይ? ቁጽሪ 8። ቁጽሪ 8። ንፈለማ እዋን ኢኻ ሕጂ ንሳልሳይ ደረጃ ካብዞም ተወዳደርቲ በጺሕካ ዘለኻ። ሕቶ ቁጽሪ 8። ኣብ ሩዋንዳ ንመበል 92 ግዜኡ ኣብ ዝተኻየደ ናይ ጽርግያ ውድድር ብሽክለታ ሻምፒዮን ዓለም ዓበይቲ ደቂ ተባዕትዮ ንኤርትራ ወኪሎም ካብ ዝተወዳደሩ ተቐዳደምቲ ዝበለጸ ደረጃ ዝሓዘ መን እዩ? ኣብ ስፖርት ድክም ዝበልኩ ስለ ዝኾንኩ ክሕግዙኒ እዮም። ኣብ ስፖርት ክሕግዙኒ። ሓራይ። ኣብ ታሪኽ ኢኻ ሓያል ማለት እዩ። ኣብ ስፖርት ቁሩብ ድኽም ዝበልኩ እየ። ሓግዘኒ። ኣማኑኤል ገብረእግዚኣብሄር። ኤማ። ኔርካ ዲኻ ምስኡ? ሓጊዞምካ እዮም? ኦሎምፒካዊ ኣማኑኤል ገብረእግዚኣብሄር። ኣማኑኤል ኣብዚ ውድድር እዚ መበል 30 ተርታ ብምሓዝ ብደረጃ ሃገር ኣህጉርን ዝበለጸ ደረጃ ኣመዝጊቡ ማለት እዩ። እንቅጽል ዶ እስታዝ? እወ፣ ቀጽል እየ። ንቐጽል። ሽክረን፣ የቐንየልና። 1320 ክንበቃ ኢና። ቁጽሪ 29። 29። ሰላም። መጀመርያ ስመይ ኣኽሊሉ ግርማይ፣ መምህር ኣኽሊሉ ግርማይ ይበሃል፣ ካብ ሚኒስትሪ ትምህርቲ። መምህር ኣኽሊሉ፣ ከመይ ደኣ እዛ ደገፍ ፍልይቲ ኣባኻ ደኣ? ተማሃሮኻ እዮም እቶም ዝበዝሑ። እንታይ ኢኻ ትምህር? ሂስትሪ። ሂስትሪ። ክንደይ ጌርካ ኣለኻ ኣብዚ? 3 ዓመት። 3 ዓመት። ትግረ ክኢልካ ትኸውን ኢኻ? ሽወያ። ሽወያ። ካብተን ትፈልጠን እስኪ ንገረና። እተን ሒዝካ ናይ 3 ዓመት? ሚሓዚካ። ሚሓዚካ። መሓዜካ። ኣነ ሓበት ይሓዜኩም እንካ። ሕራይ መምህር ኣኽሊሉ፣ ተስፋ ገብር ክትዕወት። ኢንሻላህ። ብዙሓት ደገፍቲ ኣለዉኻ። ኢንሻላህ። ኢንሻላህ። እዚኣ ካልኣይቲ እያ ማለት እዩ። ሳልሰይቲ ኸኣ ኣላ። ሳልሰይቲ ኸኣ ኣላ፣ ጽንሕ ኢላ። ጽቡቕ። ቁጽሪ ክንደይ? ቁጽሪ 7። ቁጽሪ 7። ቀላል ሕቶ እያ። እሞ ኸኣ ታሪኽ ኢኻ ትምህር፣ ኣብ ሓገዝ ኣይክተብጽሓን ኢኻ፣ እዚኣስ ትምልሳ ኢኻ። እቲ ኩነታት ኣብ ግምት ኣእቲኻ እቲ ኩነታት ጸቕጢ ገለ መለ ድዩ? ሞራል እስኪ ሃቡልና ሓንሳእ ንመምህር ኣኽሊሉ። እንታይ ገይሮም መስለካ፣ ምስ ታሪኽ ምትእስሳር እኳ ተዘይብሉስ፣ ኣብ ዞባ ደቡባዊ ቀይሕ ባሕርስ ንመምህርና ኢሉ ተመደበ ኣባል፣ ጠባዩ፣ ብቕዓቱ፣ ክእለቱ፣ ተገዳስነቱ ምስ ረኣዩ፣ እቶም ደቂ ዓዲ ተመያይጦም፣ "እዚ ወዲ ካብዚ ዓዲ ክወጽእ የብሉን፣ ምኽንያቱ ደቅና ፈትዮሞ ኣለዉ። ስለዚ ጓልና ንሃቦ፣ ጎጀብ እዚኣ ገዛ ንስርሓሉ፣ ሓዳሩ ነውጽኣዮ" ኢሎም። ሽማግለ ኮይኖም፣ "ከምዚኣ ኣላ እሞ ከመይ ኢኻ?" ኢሎሞ። "መርሓባ" ኢልዎም። እይቱም ትሰማምዑላ ዲኹም? ስለዚ ሂብናካ ኣለና። ኣብሽር፣ ኣብሽር። ንኺድ በል ኣብታ ሕቶ። ክርስትና ናብ ኤርትራ ዝኣተወሉ ዘመን ጥቐስ። ኦኬ፣ ክርስትና ናብ ኤርትራ ዝኣተወሉ ዘመን ኣብ ራብዓይ ክፍለ ዘመን ማለት እዩ። ቅኑዕ መልሲ። እቲ ጽቡቕ ነገሩስ ልክዕ ብናትካ ዓውዲ ምዃኑ እዩ። ሓቂ ድየ? 220። ቅኑዕ መልሲ። ከመይ ኢኻ? ንቐጽል ድያ እሞ? ንቐጽል። ሕራይ ንቐጽል ኢሉ ኣሎ መምህር ኣኽሊሉ። ቁጽሪ ክንደይ? ቁጽሪ 5። ቁጽሪ 5። እዚኣ እውን ታሪኽ እያ፣ ታሪኽ ናይ ኤርትራ እያ፣ ግን ቀላል እያ። ኣብ ሓገዝ ትበጽሕሲ ይመስለኒ፣ ኮይኑ ርድኣኒ። ንኸይድ ናብታ ሕቶ። ኣብ መጋቢት 1975 ኣብ ባርካ 450 ዜጋታት ብወታደራት ኢትዮጵያ ዝተቐትልሉ ፍጻመ ኣበይ ነይሩ? እንታይ ተባሂሉኸ ይጽዋዕ? ባርካ። መጋቢት 1975። ዞባ ጋሽ ባርካ ማለት እዩ። ኣብቲ እዋንቲ ባርካ በሃል ነይሩ፣ እሱ እዩ ዞባ ጋሽ ባርካ እንድዩ። ሽዑ ግን እቲ መጸውዒ ናይቲ ዞባ ባርካ ይበሃል ነይሩ፣ ነብሱ ዝኸኣለ። እቲ ከዓኒ ጋሽ ሰቲት ነይሩ፣ ጋሽ ባርካ ማለት እዩ። እዚኣ ግን ኣብ ባርካ እያ። 450 ዜጋታት ብወታደራት ኢትዮጵያ ዝተቐትልሉ ፍጻመ ኣበይ ነይሩ? ክንደይ ዕድል ኣለኒ? ዕድል ኣለኒ ድዩ? ኣለካ። ኣቑርደት ጸላም ሰንበት። እሳ እያ እታ ቅንዕቲ መልሲ። ኣጸቢቕካ ርግጸኛ ክትከውን ስለ ዝደለኻ ኢኻ ክልተ ዕድል ደሊኻ ኣላ ማለት እዩ። ኣነ እውን ፈሊጠካ ከም ትምልሳ። 660። ከመይ ኢኻ? ያላ፣ ሳልሰይቲ ኣላ እዚኣ። ንኺድ? ያላ። ያላ። ንኺድ፣ ንቐጽል፣ ክቐጽል እየ ኢሉ ኣሎ። 660 ኣኽሊሉ። ቁጽሪ ክንደይ? ኣብ ሳልሳይ ደረጃ? ቁጽሪ 4። ሕቶ ቁጽሪ 4። ናይ ምንታይ ክትኮነልካ ምመረጽካያ? ታሪኽ። ታሪኽ። እዚኣ ሓፈሻዊ ፍልጠት እያ። ንኸይድ ናብታ ሕቶ። ሕቶ ቁጽሪ 4። ዋና ቤት ጽሕፈት ፕሮግራም ኣከባቢ ውድብ ሕቡራት ሃገራት ማለት ዩናይትድ ኔሽንስ ኢንቫይሮንመንት ፕሮግራም ኣበይ ይርከብ? ኣጆኻ፣ ደሓን መምለስ እግሪ እውን ኣለካ፣ 220። ሓገዝ ትደልየላ ዲኻ? ከመያ ትመስል ኣላ? እዋ፣ ሓፈሻዊ ፍልጠት እያ እዚኣ። ኢንፋክት ዋና ቤት ጽሕፈት ፕሮግራም ኣከባቢ ውድብ ሕቡራት ሃገራት፣ ዩናይትድ ኔሽንስ ኢንቫይሮንመንት ፕሮግራም። UNDP ማለት ድዩ? ኖ፣ ኖ፣ እዚኣ እንድያ ናይ ኢንቫይሮንመንት። ዴቨሎፕመንት ኣለዋ ድዩ የብላን? ኣቤት? እታ UNDP ናይ ዴቨሎፕመንት ኣይኮነትን? ኣይኮነትን። እዚኣ ዩናይትድ ኔሽን ኢንቫይሮንመንት ፕሮግራም እያ። ኦኬ። ዝሕግዘና ደኣ መን ኣሎ? ኣራይ። ኡስታዝ መምህር ቶማስ ሰሎሞን። መምህር ቶማስ ኣትዋ? ኣማራጺ የለን። ኣማራጺ የለን። ኣብ ናይሮቢ ኬንያ ኢልካ ኣሎ። ንርኣያ እታ መልሲ። ቅኑዕ መልሲ። ናይሮቢ ኬንያ። መምህር ኣኽሊሉ ኮንግራ፣ እንኳዕ ሓጎሰካ፣ የቐንየልና። 1320። 104። 104። ሽመይ መምህር ዮናስ ፍረ፣ ቤት ትምህርቲ ቦርዲን ኣስማጥ። መን ኢልካኒ? ዮናስ። መምህር ዮናስ፣ ከመይ ትምልሶ ዶ ጸኒሕካ እዚ ዝቐርብ ዝጸንሐ ሕቶታት? እወ፣ ገሊኡ ክምልሶ ጸኒሐ። ገሊኡ። ገሊኡ? እወ። ናይ ምንታይ መምህር ኢኻ? ሲቲዘንሺፕ። ሲቲዘንሺፕ። ጽቡቕ። ትምህርቲ ዜግነት ማለት እንዲ ሲቲዘንሺፕ። እወ። ናይ ሃይ ስኩል ዲኻ? ናይ ሃይ ስኩል፣ እወ። ናይ ቴንዝ። ቴንዝ። ክንደይ ጌርካ ኣለኻ ኣብዚ? ቀዳማይ ዓመት። ቀዳማይ ዓመት? ሓድሽ እዩ። ሓድሽ፣ ሎም ዓመት ፋልማይካ እዩ። ጽቡቕ። መምህር ዮናስ። ቁጽሪ ክንደይ? 4። 4። ኣብ ቀዳማይ ደረጃ ሕቶ ቁጽሪ 4። መምህር ዮናስ። ምርጫ እያ። ስለዚ ሓሲብካ ትምልስ ማለት እዩ። እቲ ሓገዝሲ ሜይቢ ኣብቲ ካልኣይ ሳልሳይ ክኾነልካ መታን። እሺ። ሕቶ ቁጽሪ 4 ናብ ናይ መምህር ዮናስ። ታሪኻውያን ቦታታት ቢሻ፣ ኮከን ኬሩን ኣበየናይ ዞባ ይርከቡ? ሀ ዞባ ደቡብ፣ ለ ዞባ ጋሽ ባርካ፣ ሐ ዞባ ዓንሰባ፣ መ ዞባ ሰሜናዊ ቀይሕ ባሕሪ። ጋሽ ባርካ። ዞባ ጋሽ ባርካ፣ ቅኑዕ መልሲ። ቅኑዕ መልሲ፣ 220። ትቕጽል ዲኻ? እወ፣ ክቕጽል እየ። 220 ክቕጽል እየ ኢሉ ኣሎ መምህር ዮናስ። ቁጽሪ ክንደይ? 3። ሕቶ ቁጽሪ 3። ሕራይ ንኸይድ ናብታ ሕቶ። ዕግርግር ኣስመራ ተባሂሉ ዝፍለጥ መንግስቲ ኢትዮጵያ ኣብ ኣስመራ ኣሽሓት ሰላማውያን ዜጋታት ዝቐተለሉ ፍጻመ ኣበየናይ መዓልትን ዕለትን ጀሚሩ? ዕግርግር ኣስመራ ይበሃል ነይሩ እዩ። ሓገዝ። ሓገዝ። ዕግርግር ኣስመራ። ተሪርካ ኣብ ሓገዝ ኣቲኻ፣ ቁሩብ እንታይ ምገበርና ነይርና ምስለካ? ሃራይ ደሓን። ዝሕግዞ እሞ? ዝሕግዝ ኣይተረኽበን ኣሎ። 1975። መዓልትን ዕለትን ድያ? እወ፣ መዓልትን ዕለትን። 1975። እወ። ኣጆኻ። 1975። ኣበየናይ መዓልትን ዕለትን ጀሚሩ እንድያ? እታ መዓልቲ ዕለት በዚሐን ዶ? እወ፣ ቁሩብ። ሰለስተ ሕቶ ኮይነን ምሽ? ንእሽተይ ዝበዝሐ። እወ። ብግምት ከ? ሱሉስ። ካልኣይቲ ዕድል ክበካ ብግምት። ዓርቢ። ቅኑዕ መልሲ። ዓርቢ 31 ጥሪ 1975። ካብ ሰሉስ ናብ ዓርቢ ከይዱ ረኺቡ ኣብ ሃሰስ። 220፣ 660። ኣኽለካ። ቀጽል። ኣኽለካ እዩ። ተማም ጌርካ ትሕኪ ምስ ስድራ ናይ ኣውደ ዓመት 660 ዋላ ትራንስፈር ትገብረሎም ትዕልሎም ገለመለ። ትቕጽል ወላ ኣኽለካ? ክቕጽል እየ። ሓራይ። ክቕጽል እየ ኢሉ ኣሎ። ቁጽሪ ክንደይ? ሰለስተ። ሕቶ ቁጽሪ ሰለስተ። ሓራይ፣ ንኸይድ ናብቲ ሕቶ። ካብዞም ዝስዕቡ ተጋደልቲ ህዝባዊ ግንባር ወርቂ ኣብ ሓዊ እዩ ዝኹላዕ፣ ህዝባዊ ግንባር ድማ ኣብ ጽንኩር ኩነታት ይሰሓል ዝበለ ጅግና መን እዩ? ሀ ተጋዳላይ ሮመዳን መሓመድ ኑር፣ ለ ተጋዳላይ ኣልኣሚን መሓመድ ስዒድ፣ ሐ ተጋዳላይ ገረዝግሄር ዓንደማርያም ውጩ፣ መ ተጋዳላይ ሃይለ ሳሙኤል ቻይና። ኣጆኻ። ሕጂ እቲ ሓገዝ ወሲድካያ እንዲኻ? ሓሲብካ ጥራይ ትወጻ። ግዜ። ሐ ተጋዳላይ ገረዝግሄር ዓንደማርያም ውጩ። ኣይኮነትን። እታ ቅንዕቲ መልሲ ለ እያ፣ ተጋዳላይ ኣልኣሚን መሓመድ ስዒድ። ስለዚ ቅኑዕ መልሲ ኣይረኸብካን። ደሓን ግን 2.20 መምለሲ እግሪ ኣለካ ማለት እዩ። ርሑስ በዓል፣ ርሑስ ሓድሽ ዓመት። የቐንየልና፣ ነመስግነካ። 124፣ 124። መርሓባ። መርሓባ። መን ክብል? ሙስጠፋ። ሙስጠፋ። ሙስጠፋ ስዒድ። ሙስጠፋ ስዒድ። ሓራይ፣ ኣበይ ኣብዚ ኣስማጥ ኣብ ቦርዲን ወይስ ኣብ ካልእ? ኣባል ፖሊስ። ኣባል ፖሊስ። ኣባል ፖሊስ። ኣባል ፖሊስ። ሓራይ ሙስጠፋ፣ ካበይ ከባቢ መጺኻ? ካብ ንኡስ ዞባ እምኒ ሓይሊ፣ ዞባ ደቡብ። ካብ ዞባ ደቡብ። ጽቡቕ። እሞ ከመይ ጸኒሑ ሕቶታት መሊስካዮ ዲኻ? ደሓን እዩ። ደሓን እዩ። ሓራይ። እሞ ሰለስተ፣ ሽዱሽተ፣ ሸሞንተን ኣለዋ። ቁጽሪ ሸሞንተ። ቁጽሪ ሸሞንተ፣ ኣብ ቀዳማይ ደረጃ ሕቶ ቁጽሪ ሸሞንተ። ምርጫ እያ፣ ዕድል ኣለካ ማለት እዩ። ንኸይድ ናብታ ሕቶ፣ ሕቶ ቁጽሪ ሸሞንተ። ኣብ ኣፍሪቃ ናይ መጀመርታ ቤት መቕድስ ማለት እምነት ምስልምና ኣበይ ሃገር ተደኪኑ ይርከብ? መንከ ይበሃል? ሀ ኢትዮጵያ ነጋሽ፣ ለ ሶማል ሰሓባ፣ ሐ ኤርትራ ሰሓባ፣ መ መልሲ የለን። ሓንቲ ቹዝ፣ ሓንቲ ክትቅንሰለይ ትኽእል? ሓንቲ ክስርዘልካ? መ። መልስስ ኣሎ ማለት እዩ። ቤት መቕደስ እንዲያ ኢልካ ንሽ? እወ፣ መ መልሲ የለን እንድያ። ሐ ኤርትራ። ሐ ኤርትራ፣ ቅኑዕ መልሲ። ኣደናጊራትካ ጸኒሓ እታ መልሲ የለን ማለት እዩ፣ ደየለ ከይከውን። ኣራይ ሙስጠፋ፣ ኤርትራ፣ እቲ መስጅድ ድማ መስጅድ ኣስሓባ በሃል፣ 615 ማለት እዩ ድሕሪ ልደተ ክርስቶስ። ከመይ ኢኻ? ንቕጽል። ትቕጽል ኢኻ? ጽቡቕ። ቁጽሪ ክልተ። ቁጽሪ ክልተ። ቁጽሪ ክልተ። ኣብ ካልኣይ ደረጃ ሕቶ ቁጽሪ ክልተ። ከተማ ኣስመራ መኣስ ኣብ መዝገብ ዓለማዊ ውርሻ ዩኔስኮ ማለት ወርልድ ሄሪቴጅ ሳይት ሰፊራ ወይ ኣፍልጦ ረኺባ? ከተማ ኣስመራ ኣብ መዝገብ ዓለማዊ ውርሻ ዩኔስኮ መዓስ ሰፊራ ወይ ኣፍልጦ ረኺባ? ፈትነላ ዓመተ ምህረት ገለ። ሓገዝ ዶ ንገብር? ሓገዝ? ሓራይ ትሕግዝዎ ዲኹም? ብርትዕ ኢላ ዶ ትሓቶ ቁሩብ? ሕግዞ ካብለካ ኣሎ። ኣብ ኮላኻ ንገሮ። ተዋጻካ ድያ? ኣማራጺ የለን። ኣማራጺ የለን። ሙስጠፋ፣ 2018 ኢልካ፣ ደዓ መልሲ ንርኣያ። 8 ሓምለ 2017 እያ። ሓንቲ ዓመት ቁሩብ ኣቢሉ እምበር ጽቡቕ ነይርካ። ሓንቲ ዓመት እያ። ሙስጠፋ፣ ሽኩረን፣ የቐንየልና፣ ነመስግነካ። ሓራይ፣ ሓደ ናይ መወዳእታ ተወዳዳሪ ክነእቱ ኢና ማለት እዩ። ሓራይ፣ ቁጽሪ ክንጽውዕ እንዲና? ቁጽሪ 1 መን ሒዙ ኣሎ? ቁጽሪ 1። ንዓበል። ሽማይ ሳልሕ እድሪስ መሓመድ ዓሊ። ሳልሕ እድሪስ መሓመድ ዓሊ። ሓራይ ሳልሕ፣ ካበይ ኢኻ? መምህር ኣብ ቤት ትምህርቲ መርሆ ሸሂድ እብራሂም እብቴስ። ሸሂድ እብራሂም እብቴስ። እዎ፣ ኣበይ እያ ትርከብ? ሃውሽ። ሃውሽ። ብዛዕባ ሃውሽ ኣላለየና ንእሽትለይ ኣሕጽር ኣቢልካ። ሃውሽ ምን እላ ድያ ኣለና ኣካናት ወይ ካብዚ ዘለናይ ቦታሲ ከባቢ 4 ሰዓትን ናይ ሰዓት መንገዲ ተጓዒዝካ ትባጽሓ ዓድያ። እታ ቤት ትምህርቲ ከኣ ኣብ 1981 ብህዝባዊ ግንባር ኣብኡ ዝተመስረተት ቤት ትምህርቲ እያ። ጽቡቕ፣ ጽቡቕ ሌላ። 3 6 ክልተ ሕቶ ኣለዋ። ቁጽሪ 6። ቁጽሪ 6 ናይ መወዳእታ ተወዳዳሪ ኢኻ። ምርጫ እያ ትዕድል ሓንቲ እያ። ንኸይድ ሕቶ ቁጽሪ 6። ኣብ ቀይሕ ባሕሪ ዘይርከብ ወደብ ዳሽ እያ። ሀ ዓሰብ፣ ለ ባጽዕ፣ ሐ ሑደይዳ፣ መ ዓደን። ሐ ሑደይዳ። ቅኑዕ መልሲ። ዓንተወይ ትሕግዝ እውን ርእየካ እንዴ። ዕድል ጌርካ ጽቡቕ እዩ። ሳልሕ፣ መምህር ሳልሕ። ሑደይዳ፣ 220። ትቕጽል? እዎ። ንቐጽል። ቁጽሪ ክንደይ? 8። 8። ኣብ ካልኣይ ደረጃ ሕቶ ቁጽሪ 8። ሓራይ፣ ንኸይድ ናብታ ሕቶ። ኣብ 2010 ዝተሓትመ ሳይንሳዊ መጽናዕቲ ከም ዝእምቶ፣ ቅድሚ ከባቢ 4000 ዓመታት መላእ ክፋል ኤርትራን ምብራቓዊ ክፋል ኢትዮጵያን እንታይ ተባሂሉ ይፍለጥ ነይሩ? ሀ ደግያት፣ ለ ምድረ ፑንት፣ ሐ ኣክሱም፣ መ ባሕሪ ነገስታት። ለ ምድሪ ፑኒት። ፖይንት ዋላ ፑንት? ፑኒት። ፑኒት። ፑንት። ለ። ውሒጥካ እያ እታ ቃል ማለት እዩ። ለ። ንርኣያ እስከ። ቅኑዕ መልሲ። ትቕጽል ዲኻ ዋላ? ከምዚኣ እንታይ ማለት እያ? ንቐጽል ድያ? ኣራይ። ክቕጽል እየ ኢሉ ኣሎ። ሳልሕ፣ ሳልሳይ ደረጃ። ቁጽሪ ክንደይ? 2። 2። ሕቶ ቁጽሪ 2። መምህር ሳልሕ፣ ክንደይ ዙርያ ኢኻ እሞ? 33። 33። ካብኡ ኣበይ ከድካ? ዓዲ ቀይሕ። ዓዲ ቀይሕ። እንታይ ተማሂርካ ኣብኡ? ሂስትሪ። ሂስትሪ። ካብኡ ቀጥታ ናብዚኣ መምህር ኮንካ መጺኻ ማለት እዩ? ናብ ሃውሽ፣ እዋ። ናብ ሃውሽ። በዓል ሓዳር ዲኻ? ኖ፣ ኖ። ሲንግል። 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 ኦ። ኢላ እሞ ተማሂርካስ ናብራ ጌርካ ሓዳር ይጽበየካ። ሕጂ መዓስ ኢኻ ሓዳር ትገብር? ዋ፣ ንሱ ኣብ ፕሮሰስ እዩ ዘሎ። ኣብ ፕሮሰስ ኣሎ። ኣብ ፕሮሰስ እዩ ዘሎ። እዋ። ይበስል ኣሎ ገና። ኣራይ፣ ጽቡቕ ሳልሕ። እሞ እዚኣ ሕጂ ተመሊስካያ ጽቡቕ እዩ። ቅብር እታ ሕቶሲ ሰብ ሓዳር ክምልስዋ ዝኽእሉ ኮይኑ ተሰሚዑኒ እየ እምበር፣ ኩሉ ሰብ ክፈልጦ ዘለዎ እዩ ከም ነጥቢ። ኣብታ ሕቶ ንኺድ። ካብ ረብሓታት ጸባ ጡብ ኣደ ሰለስተ ጥቐስ። ካብ ረብሓታት? ጸባ ጡብ ኣደ። ጡብ ኣደ። حليب أم ማለት። ብትግረ ዶ ክምልሰልካ? ብትግረ። ተኣብየካ ድያ ትግርኛ? እዎ፣ ቁሩብ ከየብለኒ። ኣየብለካን፣ ኣጆኻ ፈትን እሞ ዳሕራይ ንረዳድኣሉ። ንረዳድኣሉ። ሓንቲ ቀዳመይቲ ሲ ንክንዓብን ወይ ክብገስ ሲ ክሳብ መግቢ ዝጅምር ብህይወት ንክስረር ይሕግዘኒ እዩ። ወይ ጠቕሚ ኣለቱ ረብሓታት ናቱ እያ። ካልኣይቲ ማለት ሲ ክም ኣደይ እውን ክኸውን ካብ ጥባ ስለ ዝረኽቦ ዘለኹ ናታ ንክወስድ ናቱ ረብሓ ኣለዎ። ካልእ ከ ንዝያዳ ከብርሁለይ ከ ሓገዝ ይሓትት እየ። ንክትበርሃለይ ሲ ሓገዝ ክሓትት ዶ? ንክትበርሃልኩም። ጽቡቕ እንዲኻ ዘለኻ፣ መልስ ጥራይ። ደሓን ኣለኻ፣ ኣብ ሓገዝ ኣይበጻሕካን፣ ክሳዕ ሕጂ መሊስካዮ ዘለኻ ደሓን እዩ። ኣጆኻ። ሕጂ ደሓን እቲ ዝተረፈ ደሓን ዋላ ብትግረ መላእዮ። እንተ ደኣ ኣብያ ኮይና ብትግርኛ ቁሩብ። ሽወያ ኣስንያ። ደሓን ሳልሰይቲ ክሕግዙኒ። ክሕግዙኒ ሶ ሳልሰይቲ። እታ ሳልሰይቲ ሲ? እታ ሳልሰይቲ ክሕግዙኻ? እዎ። ኣራይ። ሓግዝዎ በሉ። መን? ዳክተር ሃሽም። ደሓን ጸባ ጡብ ኣደ ዝወስድ ቆልዓ ዝያዳ ምስቲ ናይ ኣደ እውን ፍቅሪ ኣለዎ ማለት እዩ። ካብተን ብካልእ ዝዓቢ ቆልዓ በቲ ናይ ጡብ ኣደ ዝዓቢ ዝያዳ ምስ ኣዲኡ ፍቅሪ ኣለዎ ማለት እዩ። ካልእ ጠቒስዎ ንከውን ክንደይ ተጠቒሱ? እዋ፣ ቀጽል። መግቢ? ንስኻ ሕጂ ኣብ ከምኡ ዓውዲ ዲኻ ኣለኻ ኮንካ ጸዊዕካ? ኣበይ ኣብ ከምኡ ዓውዲ ናይ ሚኒስትሪ ጥዕና ገለ ኢኻ? እዎ። እሞ ደሓን ወስኸና። ሞያኻ እንዲ ኣስተምህሮ ቁሩብ ሃብካ እስኻ እምበር እንታይ ኢለ። ደሓን ጸባ ጡብ ኣደ ቀዳማይ ክሳብ 6 ወርሒ ዝኸውን እዋ። ሙሉእ ንዑ ዝኸውን ከም መግቢ ኣለዎ ማለት እዩ። ዝኾነ ወሰኽ ዘየድልዮ። ድሕሪ 6 ወርሒ ግን ምስ ወሰኽ እናገበርካ ትቐጽል ማለት እዩ። ከም መግቢ እዩ። ከም ዝበናያ ከም ናይ ፍቅራዊ ኣሎ፣ ካልእ ኩሉ እኩል ከም ናይ ጥዕናዊ መድሃኒት እውን ኣለዎ ማለት እዩ። ነቲ ኣደ ዝኸውን፣ ነቲ ቆልዓ ዝኸውን ማለት እዩ። ተማም። እቲ ቆልዓ እውን ዝኾነ፣ ነቲ ኣደ እውን ዝኾነ ናይ ጡብ ሕማማት ንከይትገብር እውን ይሓግዛ እዩ። ምኽንያቱ ናይ ካንሰር ገለ መለ ከየማዕብላ እተን ኣዴታት እውን፣ እተን ዝያዳ ጠጥቢ ኣዴታት ሓገዝ ይንዓል ማለት እዩ። ስለዚ ካብ ረብሓታት ጸባ ጡብ ኣደ ዝያዳ ምስ መብርሂ ጌርካዮ ክንሪኣ ኢና እስኪ ምስ ዝበልካዮ። እታ መልሲ ንርኣያ። ሀ፣ እኹል ማእዛዊ ትሕዝቶ ይርከቦ። ጠቒስካያ ዲኻ? ጠቒስካያ? ኣራይ። ቀልጢፉ ይሓቅቕ። ኣይበልካያን እዚኣ። ብግቡእ ኣብ ጥቕሚ ይውዕል ተባሂላ እያ። ካብ ረኽሲ ይከላኸል። እዚኣ እውን ኢልዋ እዩ። እታ ኣይተባህለትን እዚኣ። ኢልዋ እዩ። ፍቕሪ ምስ ኣደ የደልድል። ኢላ እያ ባዕላ እዩ። ንሱ ባዕልኻ ኢልካ? ወይለ፣ ኩለን ናብኡ ወሲድወን በል። እዎ። ረ፣ ብልሒ ኣእምሮ የዕቢ። ኣይበልካያን። ጥንሲ ይከላኸል። ጥንሲ። ኣይበልካያን። ኣይበልኳን። ጥዕና ኣደ ይሕሉ። ኢልዋ እዩ ንሱ። ኢልዋ። እዎ። ኩሉ ግዜ ድልው እዩ። ምድላው ምውዓይ ኣየድልየካን እዩ። ኩሉ ግዜ ጽሩይ እዩ። እዚኣ እውን ኢልዋ እዩ። ሕውስ ወጻኢታት ዝበሃል የብሉን። ልዕሊ ዝኾነ ኸዓ ብነጻ እዩ። ኣይትኸፍለሉን ኢኻ። እንታይ ንግበሮ ሕጂ እዚኣ ጀማዓ? መሊሱ እዩ? መሊስዋ? ሙሉእ መልሲ ኢና። ሽክረን፣ ቻው። እሞ ብጣዕሚ ደስ ዝብል መደብ፣ ጽቡቕ መደብ ነይሩ። ክንቅጽል ኣይምጸላእናን፣ ግን ናይ ግዜ ሰዓትና ስለ ዝኣኸለ ናይ ፈነወ ማለት እዩ። ኣብዚ ክንዛዝም ኢና። ብጣዕሚ ኢና ነመስግነኩም። ንኡስ ዞባ፣ ምምሕዳር ንኡስ ዞባ ናይ ኣስማጥ ኣመሓዳሪ ዞባ ማለት እዩ፣ ኣቶ መሓረና፣ ከምኡ እውን ሚኒስትሪ ትምህርቲ ናይ ንኡስ ዞባ ኣስማጥ፣ ቦርዲን ኣስማጥ፣ ኩልኹም ኣብ ስራሕ ተሳተፍኩም ተምሃሮ፣ መምሃራን፣ ናይ መንግስታዊ ትካላት ኣብዚ ዘለኹም፣ ጉጅለ ባህሊ ናይ ኣስማጥ፣ ብጣዕሚ ነመስግነኩም። መደብና ኣብዚ ክንዛዝም ኢና። ርሑስ ሓድሽ ዓመት 2026 ዓመተ ሰላምን ራህዋን ይግበረልና። ርሑስ በዓል ልደት። መደብና ኣብዚ ዛዚምና ኣለና። ዓወት ንሓፋሽ።